ሰላም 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 ሰላም፣ ከመይ ትኾኑ? ከመይ ኣለኹም? ደሓን ዶ ኣለኹም? ግርም። ሎሚ ከዓ ብፍልይ ዝበለ ኢና መፂና። ካብ ተኸታተልትና ዝመፀትና ቪድዮ እያ እዚ። እዛ ሕጂ ዘስምዓኩም ቪድዮ ብዙሕ ኣጋጥሚ እሞ ከም መምሃሪ፣ እንታይ እዩ ዝበሃል፣ መምሃሪ ኣይኽላእካ መምሃሪ ትኹን እዩ ዝበሃል እሞ ከም መምሃሪ ከተመሓላልፋ ንደልየካ ኢና። ሓበሻ ኤዱኬሽን ኢሎም ዝሰደዱልና ኢና ከነመሓላልፍ። ካልእ እውን ፅንሕ ኢልና ላይቭ ክንኣቱ ኢና ኣሕዋት። ነቶም ዌልካም ኮር ብኬንያ ዝድወሎም ዘሎ እንታይ እዮም ኢሎም ዝሓትዎም ዘለዉ እንታይ ከብልዎም ከዓ ንሳ እውን ድሓር ፅንሕ ኢልና ቪድዮ ክንኣቱ ኢና። ላይቭ እያ ክትህልወና፣ ተፀንበሩና። እዛ ንእሽተይ ቪድዮ ግን ኣይርእየኩምን እየ፣ ኣብዚ ኣላ ቴሌፎነይ ማለት እንታይ እየ ዘብለኩም፣ ኣብ ቲክቶክ ኣላ። ቲክቶክ እውን ኣነ ፈቃደኛ ኣይኮንኩን ኣብዚ ፖስት ክገብራ፣ ምክንያቱ ናይ እቲ ሰብ ብትክክል እቲ ከምኡ ዝገበረ ሰብ ስለ ዝርአ ማለት እዩ። ብካልእኩም ረኣይዋ። ኣብዚ ሓበሻ ኤዱኬሽን ግን እታ መልእክቲ ጥራሕ ከመሓላልፋ ዝደሊ፣ እቲ ድምፂ እውን ክሰምዕዎ ኢኹም። ሰው ኣብ ቲክቶክ ግን ኣላ። ብሕፅር ዝበለ ሰብ እዚ እንታይ እዩ ገይሩ? እንታይ እዩ ገይሩ እዚ ከምዚ ዓይነት ግን ኣብ መወዳእታ ናይታ ቪድዮ ኣነ እውን ዝብሎ ክህልወኒ እዩ። ሶ ክትሰምዕዋ እሞ እታ ቪድዮ ድሕሪኡ ኣብ መወዳእታ ንእሽተይ ኣነ ብዛዕባኡ እቲ ዘሎ ክዛረብ እዩ። ኦኬ፣ ድልዋት እንድሕር ኮንኩም እዚኣ እየ ከስምዓኩም ማለት እዩ። Stop recording him! Yeah, you have to stop recording him! She's punching him as well. She's punching him. Why? Because he recording him, me in my own life. Police, you can't talk to him. I don't want anyone recording him. Stop. Listen. Enough. Listen. Stop recording him. ሃይ ጋይስ፣ እንታይ ክብል ደልየ፣ ኣብዛ ቪድዮ ትርእይዋ ዘለኹም እዚ ኣቦ ክልተ ቆልዑት በዓል ሓዳር እዩ። ንሓንቲ ጓል 12 ዓመት ቻት እንዳገበረ፣ ዴት እንዳገበረ ሕማቕ ነገራት ክሰደላ፣ ሕማቕ ስእልታት ጥራሕ ነብሱ ናታ እውን ይሓታ ነይሩና። እንታይ ክብል ደልየ፣ ኣብዚ ኦንላይን ቻት ወይ ኦንላይን ዴት ክንገብር ከለና ምስ መን ንፅሕፍ ኣለና፣ መን እዩ ሰብ ክንፈልጥ፣ ቪድዮ ክንሪኦ ብኣካል ክንፈልጦ ክንክእል ኣለና። ቅድሚ ኩሉ ኣፀያፊት ነገራት ምስዳድና ኦር ምዝራብና። እዚ ወዲ ፖሊስ፣ ናይ ኦንላይን ፖሊስ ን7 ወርሒ ክከታተሎ፣ ምስኣ ክፀሓፍ፣ እቲ ድብሎ ትሰዶ ኩሉ ኤቭሪቲንግ ሴቭ ይገብሮ ነይሩ ማለት እዩ። ሶ ፋይናሊ ኣብቲ ናይ ቆፀራ ሰዓት ምስ በፅሐ ግን ኣቀድም ኣቢሎም መፂኦም ኣብ ገዝኡ ወሲዶሞ ማለት እዩ። ስለዚ ምስ መን ቻት ንገብር ኣለና ንጠንቀቕ። ደቂ እንድሕር ኣለውና ኻን ኮንትሮል ፓረንታል ንግበረሎም። Stop recording. ፅቡቅ ሰሚዕኩም ኣኹም። ፅቡቅቲ ትግርኛ ትዛረብ። ኣብቲ ቲክቶክ እውን ኣለኩም ኣሕዋት፣ ምናልባት ስማ እውን መን እያ ኣበይ እዮም ኣውፂኦም ኣለዉ እንዳሓን ገድፋ። እንታይ እያ ትብለና ዘላ ኣሕዋት? ኣቦ ክልተ ቆልዑ በዓል ሓዳር እዩ። ኣጋጣሚ ኮይኑ ብኦንላይን ቻት ምስ ሓንቲ ጓል 12 ዝዓመት ዕድመኣ ቻት እንዳተጋበረ ፀኒሑ ማለት እዩ። እቲ ኦንላይን ቻት ማለት ሕጂ ንስብኡ ስእሊ እንዳሰደደ ካልእ ካልእ ፀኒሑ። ሕጂ እዚ መን እዩ ዝገብሮ ዘሎ? እቶም ፖሊስ። እንታይ ኢና ንብል ዘለና ሕጂ ሲ ኦንላይን ኮፊቶም ኣንደርካቨር ንሰብ ናብዚ የእትዉ ኣለዉ። ትሕቲ ዕድመ እንዳሰደዱ፣ ኣዋልድ እንዳሰደዱ። ሕጂ እተን ኣዋልድን ትሕቲ ዕድመን እንድሕር ሰዱልካ ኣለዉ፣ ምክንያቱ ፕሮስቲቱሽን ዝበሃል በዛ ዓዲ እቲ ምንዝርና ዝበሃል፣ ምክንያቱ ኣብ USA ኣብ ኩሉ ዳርጋ ህዝቢ ግን ከምኡ ገይሮም እትዮም ነዚ ሰብ እዚ ሒዞሞ ንህልኹም ፖሊስ ወሲዶሞ ማለት እዩ። ናብ ከባቢ 7 ወርሒ ምስኣ ላዕልን ታሕትን ተባሂሉ። ኣብዚ ውሽጢ 7 ወርሒ እንታይ ስእሊ ሰይድላ፣ እንታይ ሰይድ ሃሉ፣ እዚ ኩሉ ዝርርብ ኣለዎም። ንሳቶም ናይ ባዕሎም ኮንትሮል ኣለዎም። ተንሽዑ ቆፀራ ገይሮም ኣብታ ቦታ ናይ ቆፀራ ምስ ከዱ ንሶም ኣብኣ ቀዲሞም ፀኒሖም ሒዞሞ ነዚ ወዲ እዚ። ሕጂ ንሕና ከም ሓበሻ ከም ትግርኛ ተዛረብቲ መጀመርያ መጀመርያ ንፈልጠን ዲና? እቲ ኦንላይን ንፈልጦ ዲና? እንታይ ዓይነት ኦንላይናት እዩ? ኣብ ታሕቲ ባይዘወይ ካብዚ ተመክሮ ዘለኩም ከምዚ ዓይነት ተመክሮታት ካብ ትፈልጥዎ እውን ኣብ ታሕቲ ኮመንት ፅሓፉልና እሞ ብሕፅር ዝበለ እንታይ እየ ክብል ኣነ፣ ኣይኮነን ኦንላይን ዋላ ኣብ መገዲ ጓል ኣንስተይቲ ረኺብካ እውን፣ ኣብ መገዲ ረኺብካ እውን ናብ መኪናኻ ካይትፅዕና። ምክንያቱ ሓደ ብሓፈሻ ኣብ USA ዘይትፈልጦ ሰብ ናብ መኪናኻ ይፅዕንኻ። ኣብ መኪናኻ ፅዒንካ ኣንደርካቨር ይሰድዮም። ልዕሊ ዕድመ ይኹና ዋላ ትሕቲ ዕድመ ይኹና ብፖሊስ፣ ምክንያቱ ነቲ ምንዝራ ዝበሃል ንክዑ ንምክልካል ማለት እዩ። ይሰዳልካ እሞ ይሓተኻ። ባዕለን ሓቲተን የፅድፍኻ እየን ማለት እዩ። እዚ ኣብ ብዙሕ ነገር ዘጋጥም እዩ። ሶ ንሳ ሽዑ ፖሊስ ኮይና ትፀንሕ ገለ መለ ማለት እዩ። ወይ ሪካርድ ብካሜራ ብገለ ይህልዋ፣ ዘን ሽዑ ንስኻ ትእሰር ትተሓዝ። እዚ እንታይ እዩ ዘለኹ እታ ትገብራ ምስ ትፈልጣ እዚ ማለት እዩ። ዓርክኻ ድያ ሰበይትኻ ድያ ንሱ ንዓኻ ምልከት ኣብ ጉዳይካ ማለት እዩ። ኪንኡ እቲ ካልእ ሰበይቲ ዓርኪ ንዘይትፈልጣ ንኸተናዲ እንድሕር ኮንካ ግን እዚ ግጥም ኣለካ። ምክንያቱ ዓርኪ ድኻ ከተናዲ ደሊኻ፣ ኣብ ኦንላይን ድኻ ዝኾነ ንዓኻ ትመስል ጓል ክትረክብ ደሊኻ፣ እዚ ግጥም እዚ ግን ከም ዘለካ ፍለጥ ማለት እዩ። መጀመርያ እቲ ኣብኡ ተመሓላልፎ መልእኽቲ ናይ ፀይቂ ዘብኡ ቃላት ክህሉ ጠቕላላ የብሉን ማለት እዩ። ኣይኮነን ጥርሓ ወይ ከዓ ጥርሕኻ ካልእ ካልእ። ሽዑ ተራኺብካ ተቋፂርካ ንስኻ ሪከርድ ኢኻ ትላለ ትኽእል ኢኻ፣ ፀገም ኣይኮነን። ትሕቲ ዕድመ እንድሕር ኮይና እሞ ከዓ ካይትቐርባ። ትሕቲ ዕድመ እንድሕር ኮይና ለዛን ካብ 18 ዓመት ንታሕቲ እንድሕር ኮይና እሞ ኣብኡ ከለኻ ዝምድናኻ ካትግበሮ ተተላለኻ ማለት ኪኑ። ግን ካብኡ ንላዕሊ ምሳ ዋላ ፃዕዳ ትኹን ፃላም ይኹን ክቕፅል እየ ዝዓይነቱ እንድሕር ዓይነት ባህርታት ኣለካ ኮይኑ እቶም ከምዞም ካብዚ ሓበሻ እምበር ናብ ሓበሻ ክፍለ ዘይደሊ ሰብ ማለት እዩ። ርኢኻ በፂሕካ ርኢኻ ቅድሚ ገለ ነገር ቆፀራ ጌርካ ካልእ ካልእ ኣብ ፓብሊክ እሱ ናይ ዝምድናትካ ከተማዕብል ትኽእል ማለት እዩ። ኩሉ ዝገብሮ ሪኳየርመንት ክትገብር ትኽእል። ኪንኡ ግን ኬርፉል በቃ እንታይ ይገብሩ መሲልኩም? እዚ ከዓ ለጋል እዩ። ትሕቲ ዕድመ ሰዲዶም ከዓ እዚ ከዓ ይጥቀምሉ እዮም። ኣብ ካልእ እንድሕር ረኣይዎ፣ ኣብ ግሮሰሪ፣ ኣብ ካልእ፣ ኣብ ጋዝ ስቴሽን፣ ኣብ ሊከር ስቶር ዝሰርሕ ሰብ ረኣይዎ። ኣብኡ ትሰርሕ እንድሕር ኮንካ እንታይ የጋጥመካ መሲልኩም? ትሕቲ ዕድመ ይሰዱልካ። ትሕቲ 21 ዓመት ዕድመኦም ቆልዑ ንዑ ይሰዱልካ እሞ ንስኻ ኣልኮሆል ወይ ከዓ ቶባኮ ወይ ከዓ ናይ ሽጋራ ዓይነት ቶባኮ እንድሕር ሸጥካሎም ትቕፃዕ። ገበን እዩ እዚ። ምክንያቱ ንትሕቲ ዕድመ ሸጥካ። ሕጂ ንሶም እቶም ኣንደርካቨር ኣብ ደገ ኣለዉ። ኣንደርካቨር እንዳበላ ይመፀካን እዩ ቆልዓ። ሶ ንስኻ ኣይዲ እንተዘይልካዮ፣ ኦኬ፣ ኣይዲኻ ክንደይ እዩ? ዕድመኡ ቸክ እንተዘይጌርካዮ ወይ ኣብ ባር ንበሎ ማለት እዩ። ትሕቲ 21 ኣብ ባር ክትኣቱ ክትሰቲ ኣይፍቀደካን እዩ፣ ራይት? ኣብ ዘለናዮ ዓዲ USA ማለት እየ ዝዛረብ ዘለኹ ኣነ እዚ ብሓፈሻ። እቲ ናይቲ ናይ ደጋዊ ናይ ጋለ ግን ኣብ ኩሉ ማለት እዩ። ክሸጠሉ ኣይፍቀደካን እዩ ብሕጊ። ትቕፃዕ ሽዑ ቤት ፍርዲ ትኸይድ፣ ትፍረድ፣ ትእሰር፣ ገበን ትእሰር ገለ መለ ኣይኮነን፣ ግን ትቕፃዕ ኢኻ፣ ገበን ኢኻ ጌርካ ንስኻ። ኣብ ናትካ ከይተረፈ ሪከርድ ኣለካ እንድሕር ሸጥካ ንስኻ። ን2 ዓመት ናይ ዓመት ዲስ ከምዚ ሪከርድ ኣለካ ኣብ ውሽጥኻ እዩ ማለት እዩ። ሶ ምክንያቱ ዘይሕጋዊ ነገር ሸጥካ። እሶም ብዝሰደድዎ ልኢኾም ንዓኻስ ኣእትዮምኻ ኣለዉ። ሶ ከይዶም ሰዲዶም ሲ ይገብሩ እዮም ከምኡ። ጓል ድዮም ክሰዱልካ ከም ወይ ዝበልናዮ እንድሕር ኣብኡ ዓይነት ትሰርሕ ኮንካ ከዓ ትሕቲ ዕድመ ድዮም ክሰዱልካ ካልእ ካልእ ብሕልፊ ስቶር ዘለካ እንድሕር ኮንካ ኣይተም ካብ ካልእ ሰሪቆም እውን ኣባኻ መፂኦም ግዝኣልና ይብሉኻ። ሪሰል ክትገብራ ይግባኣካ እንዲ ኣይተም ናባኻ መፂኦም። ኤኒወይ ብዛዕባ እዚ ካልእ መዓልቲ ካልእ ቪድዮ ክሳብ ዝኾነ መዓት ተመክሮ ክሳብ ዘለና ክንዛረበሉ። ግን እንታይ እዩ ዘለኹም የታልሉኻ እዮም። ይሰዱልካ እዮም። ኣዋልድ ድዩ ካልእ ካልእ ድዩ። ሶ ካብ ከምዚ ክንቁጠብ ይላቦ። ሰብ እዚ ክንደይ ክፍረድ እዩ፣ ክንደይ ክፍርዶ፣ እንታይ እዩ ክፍርዶ፣ እዝግሄር ዋንኡ ማለት እዩ። ሶ ንሳ ሕፅር ብዝበለት ናይዚ ኩሉ ሰብ ክሰምዖ እዚ ዓይነት መልእኽቲ ግን ኣገዳሲ እዩ። ከምዚ ዘለኩም፣ ከምዚ ዓይነት ተመክሮ ዘለኩም ሕጂ እውን ድሕሪ ሕጂ እውን ንስኹም ስምኩም ኣይነውፅእና፣ ኣስማትኩም ኣይንገልፅና፣ ግን መሃሪ ንሕብረተሰብና ስደዱልና። ከምዚ ሕጂ ኣቕሪብናያ ዘለና ሓበሻ ኤዱኬሽን ከምኡ ጌርና ከነቕርብ። ናይዚ እኳ ፓብሊክ ናይቲ ወዲ ናይቲ ዝሰደደለይ ሰብ ግን ኣይደሞን ክወፅኦ ኣይደለኹን ማለት እዩ። እምበር እዚ ፓብሊክ ኣብ ቲክቶክ ገለ መለ ኣሎ። I don't know ናይ USA እንግሊሽ እዮም ዝዛረቡ ዘለዉ፣ USA እዩ ዝመስል፣ ግን ኣብ ካልእ ዓዲ እውን ክኸውን ይኽእል፣ ካናዳ ክኸውን ይኽእል፣ ካልእ ካልእ ክኸውን ይኽእል። ኤቭሪወር ኩሉ ነናቱ ሕጊ ኣሎ። Thank so much። ኣብ ድሓር የራኽበና። ድሓር ናይ ዌልካም ኮር ናብ ኬንያ ተደወሎም ሰባት እንታይ ብልዎም እንታይ ይምልስሎም ከዓ ክንራኸብ ኢና። ካልእ ሪፖርታት እውን ኣለና መዓት እዩ። ትማሊ ግድብ ኪርናስ ብዙሕ ቢዚ ክገብረና ይመስለኒ።